ኣብ ምዕራብ ትግራይ ኣርሚ 70 ድሮናዊ ጥቃዓት ኣብ ልዕሊ ጸላእቲ ከፊታ ኣላ። ጀነራል ታደሰ ወረደ ምስ ጉጅለ ህወሓት ተባይሱ። ዶክተር ደብረጽዮን ገብረ ሚካኤል ሕጂ እውን ንድርድር ድልዋቲና ቅዋም ፓርላማ እውን ገሊጹ። እዚኦምን ካልኦት ሓደሽቲ ሓበሬታ ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትኮኑ እንዳሓተትና ኣባል ስድራ ቤትና ንክትኮኑ እዋናዊ ትፅይ ሓበሬታ ንክትረኽቡ ንቪድዮና ላይክ ንቻነልና ሳብስክራይብ ርእይቶኹም ብኮመንት ሓብሩልና እንዳበልና ናብ ዝርዝራቶም ክንሰግር። ሰራዊት ትግራይ ምዕራብ ትግራይ ንምምላስ ዝገብሮ ዘሎ ወፍሪ ሓደሽቲ ምዕባለታት እናተሰምዐ ቀፂሉ ኣሎ። ሰራዊት ትግራይ ምዕራብ ትግራይ ንምምላስ ዝገብሮ ዘሎ ወፍሪ ሓደሽቲ ምዕባለታት እናተሰምዐ ቀፂሉ ኣሎ። ብርክት ዝበላ ተዋጋእቲ ኣርምታት ናብ ግንባር ዝሰለፈ TPF ስትራቴጂካዊ ቦታታት ንምሓዝ ስርሒታት የካይዱ ዘሎ። ነሲዑ ድማ ኣብ ሸረሪና ዓሪዱ ዝርከብ ኣርሚ 70 ድሮናት ሒዙ ደበኺሉ ኣሎ። ርስቱ ንምምላስ ልዑል ናይ ዓቕሚ ምድለዋት ዝነበራ ኣርሚ 70 ድሮናት ተዓጢቑ ምህላው ምንጭታትና ገሊፆም ኣለው። ኣብ 4 ኮራት ተኸፋፊሉ ብመራሕቲ TDF ዝእዘዝ ዘሎ እቲ ኣርሚ ምዕራብ ትግራይ ብምኽባብ ኣብ ትሕቲ ቁፅጥር ንምውዓል ከቢድ ኦፕሬሽን ከም ዝሓንፅፀ እዩ ዝስማዕ ዘሎ። እዚ ምዕባለ ከም ዘሎ ወረርቲ ሓይልታት ኣብ ዓቕሊ ፅበት ከም ዘሎ እውን ይስማዕ ኣሎ። ኣብ ጸለምቲ ዝግበር ዘሎ ስርሒት ስዒቡ ወረርቲ ኣብ ዓቕሊ ፅበት ኣትዮም ምህላዎም ዝተፈላለዩ መረዳእታታት ይሕብር ኣሎ። እዚ ምዕባለ ሰራዊት ትግራይ ሓደሽቲ ወሰናት ምዕራብ ትግራይ ኣብ ታርጌት ከም ዘእተው እዩ ዝንገር ዘሎ። TDF ሎሚ ሰራዊት መከላኸሊ ንሑመራ ምፅጉዑ ስዒቡ ካብ ሱዳን እውን ክልተ ኮር ንኣንፈት በረኻት TDF ተፀጊዑ ምህላው ካብ ግንባር ዝበፅሐና ሓበሬታ ኣመላኺቱ ኣሎ። ሰራዊት ትግራይ ታሪኻዊ መሬቱ ንምምላስ ዝገብሮ ዘሎ ግስጋሰ ንወረርቲ ኣብ ዓቕሊ ፀበት ኣውዲቕዎ ምህላው ምንጭታትና እዮም ዝሕብር ዘለው። ኣብ ግንባር ጸለምቲ ብጅግና ሰራዊት ትግራይ ወይ ድማ TDF ዝተፈጸመ ደማዊ ስርሒትን ዝተመዝገበ ዝሕብን ዓወትን ነቶም መሬት ትግራይ ብሓይሊ ቆሪሶም ዝሓዙ ወረርቲ ሓይልታት ኣብ ከቢድ ዓቕሊ ፅበትን ጭንቀትን ኣውዲቕዎም ይርከብ። እቲ ሰራዊት ትግራይ ዘርእዮ ዘሎ ጥበባዊ ስርሒት ኣብ መሪሕነት ወረርቲ ናይ ዓቕሊ ፅበት ውሳነታት ይምዕብል ምህላው እዩ ተፈሊጡ ዘሎ። ሓላፊ ምምሕዳር ወልቃይት ፀገዴ ተባሂሉ ዝፅዋዕ ኣሸተ ደምለው ኣብ ዝሃቦ መግለፂ ጸለምቲ ናይ ትግራይ ክኸውን ዝኽእል ኣብ መቃብርና ጥራሕ እዩ ዝብል ተስፋ ዝቆረፀ ዘረባ ክዛረብ ተሰሚዑ ኣሎ። እዚ መግለፂ እዚ እቶም ሓይልታት ትምክሕቲ ኣብ ባይታ ዘሎ ሓቂ ክምክቱ ስለ ዘይከኣሉ ንህዝቢ ብናይ ሓሶት ፕሮፓጋንዳ ብሽም ጅግንነት ኣቦታት ንምድንጋር ዝገብርዎ ዘለው ናይ ዓቕሊ ፅበት ፃዕሪ ምዃኑ ይግለፅ ኣሎ። ካብ ዘረብኡ ክንርዳእ ንኽእል። እቶም ወረርቲ ወልቃይት ፀገዴ ታሪኻዊ ርስቲ ኣምሓራ እዩ ዝብል ናይ ሓሶት ትርክቲ ንምዝርጋሕ ዝገብርዎ ዘለው ፃዕሪ ህዝቢ ትግራይ ብደምን ብመስዋዕትን ዝፀሓፎ ታሪክ ክድምስሶ ከም ዘይኽእል ጀግና ሰራዊት ትግራይ ብተግባር የርእዮም ኣሎ። እቲ ተከዜን ክንሳገር ኣይንኽእልን ዝብል ዝነበረ ድፋዕ ሎሚ ብጅግንነት ተጋደልቲ ትግራይ ፈሪሱ እቲ ቃልሲ ንምምላስ ተመዛበልትን ምርግጋፅ ሕገ መንግስታዊ ግዝኣት ትግራይን ናብ ዋንኡ ንምምላስ ዘለዎ ፅኑዕ መትከል ንምርግጋፅ ይግስግስ ከም ዘሎ እዩ ዝግለፅ ዘሎ። ይኹን እምበር እቲ ህዝቢ ሕዚ እውን ህዝቢ ዞባ ሰሜናዊ ምዕራብ ትግራይ ተማማይ ፀብሪ ብሓይሊ ወረርቲ ግፍዕታት እናተፈፀሙ ተገዲዱ ሰላማዊ ሰልፊ የካይድ ምህላው ይግለፅ ዘሎ። ብርክት ዝበሉ ኣምሓሩ ካብ ኣምሓራ ወፂኦም ኣብቲ ቦታ ክሰፍሩን ዲሞግራፊ ክቕየርን እናተፃዕረ ዝመፀ ኮይኑ እቲ ሕዚ ሰላማዊ ሰልፊ ወፂኦም ዘለው መብዛሕትኦም ኣምሓሩ ሰፈርቲ እንትኾኑ እቶም ዝተረፉ ድማ ብሓይሊ ካብ ገዝኦም ተገዲዶም ዝወፁ ተጋሩ እዮም። እቲ ሰላማዊ ሰልፊ ብሓይሊ ክካየድ ከም ዘለዎ ትማሊ ጀነራል ሓሺምን ኮሎኔል ደረጀን ንዕጡቃቶምን መምርሒ ኣውሪዶም ገዛ ገዛ እናዘሩ እናፈራርሑ ሰልፊ ክወፁ ዝገበሩ ኮይኖም ሎሚ ንግሆ እውን ገዛኣትዮም ዝኣበየ እናኣሰሩ ዝተረፈ እናጋፍዑ ብሓይሊ ሰላማዊ ሰልፊ ክካይድ ገይሮም ኣለው። እዚ ከምዚ ኢሉ እናሃለወ እዩ ለካቲት 11 ኣብ ሕሞራ ንምብዓል ሕወሓትን ደገፍቲ ሕወሓትን ከም ዝተወጠነ ዝግለፅ ዘሎ። ሕወሓት ነዊሕ እዋን ክዳለወሉ ዝፀንሐ ኩናት ምስ ላዕለዎት ኣዘዝቲ እቲ ሰራዊት ኣብ ዝዘተየሉን ሓደሽቲ ሽመታትን ምትኽኻእን ኣብ ዘካየደሉ እዋን ለካቲት ኣብ ሕሞራ ዝብል መፈክር ከም ዘለዎ ዕላዊ ኮይኑ ኣሎ። ተግባራዊ ይኸውን ዶ ሓቢርና ንሪኦ ጉዳይ እዩ። ብኻሊእ ገፅ እቲ ኣብ ዞባ ሰሜን ምዕራብ ትግራይ ኣብ ሸረሪና ሱዳን ዓሪዱ ዝፀንሐ ኣርሚ 70 ሕዚ እውን ብዘመናዊ ድሮናት ተዓጢቑ ናብ ግንባር ክኣቱ ምዃኑ እዩ ዝግለፅ ዘሎ። ብመሰረት ካብ ውሽጢ ምንጭታትና ዝተረኸበ ሓበሬታ እዚ ኣርሚ እዚ ነዊሕ እዋን ዓቕሚ ሰብን ወታደራዊ መሳርሕታትን ክሃንፅ ፀንሐ ኮይኑ ሕዚ ግን ነቲ ዘመናዊ ቴክኖሎጂ ድሮናት ምስ ትብዓት ተጋደልቲ ኣወሃሂዱ ድልው ኮይኑ ምህላው እዩ ዝረኸብናዮ ሓበሬታ ዘመላኽት።
ትግራይ ካብ ፌደራል ስርዓት ተገሊላን ብኡኽተርፍ ኣብ ዝስርሐሉ ዘሎ ናይ ድራማ መድረኽ ጉዳይ ትግራይ ሕቶታት ህዝቢ ትግራይን ብጓና ክለዓል ተሰሚዑሎም ቤት ምክሪ ተወከልቲ ህዝቢ ኣብ ጉዳይ ትግራይ ዘልዕልዎ ሕቶታት ኣብ ዝተፈላለየ ግዜ ዝተመዛበሉ ዜጋታት ናብ መረበቶም ንምምላስን ዘላቒ ሰላም ንምዕሳልን እንታይ ይስርሐሎም ህወሓት ንዓመታት እናገበሮ ከም ዝነበራ ዝተመዛበሉ ዜጋታት ንፖለቲካ ንተጠቐመ ድጋፍ ንኸይግበርን ተመዛበልቲ ናብ መረበቶም ንኸይምለሱን እናገበረ ይርከብ ነዚ ኩነታት ንምፍታሕ ብወገን መንግስቲ እንታይ እናተሰርሐ ኣብ ክልል ትግራይ ክፋል ህወሓት ብዝኾነ ናይ ኣረጋውያን ጉጅለ ምክንያት ኣብቲ ክልል ድባብ ስርዓት ኣድቦነትን ጎንፅን ዳግማይ ንኸየንፀላሉ ህዝቢ ትግራይ ኣብ ውሽጢ ዝተሓላለኸ ፀገም ይርከብ ህልዊ ሃዋህው ሰላም ክልል ትግራይ ኣብ ከመይ ኩነታት ይርከብ ክልል ትግራይ ኣብ ከይዲ ሃገራዊ ምክክር ውሽጢ ንቁሕ ተሳትፎ ንክህልዎምን ሸውዓይ ሃገራዊ መረፃን ምግባር ምስቲ ግዝያዊ ምምሕዳር ትግራይ እናተሰርሐ ዝርከቡ ስራሕቲ እንታይ እዮም ኤርትራ ምስ ናይ ውሽጢ ባንዳታት ኮይና ንኢትዮጵያ ንምብታን እትሰርሖ ዘላ መንግስትና ከመይ ይሪኦሎም እንታይ ነዚ ንምግታእ ዝሰርሑ ዘለው ስራሕቲ እንተሃልዮም እንተትግለፁ ዝብሉ እንትኾኑ ነዚኦም ድማ እቲ ቀዳማይ ሚኒስተር ምላሽ ሂቡ ንሱ ኣብ ትግራይ ጆኖሳይድ ክፍፀም ዝመርሖ ኩናት ተመልኪቱ እንትዛረብ ኣብ ትግራይ ኣቲና ንብረት ኣይዘረፍናን ገዛውቲ ኣየፍረስናን ክብል ተዛሪቡ ኣብ ጉዳይ ትግራይ ዝተፈፀመ ገበን ብሻዕብያ ምዃኑ ዝተዛረበ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሻዕብያ ኣብ ትግራይ በፂሕዎም ዘለው ዕንወት ብዝርዝር ኣቕሪቡ እዩ ሰራዊት ሻዕብያ ደድሕሪና እናኸደ ኣብ ሽረ ኣክሱም ዓድዋ ዓዲግራትን ውቅሮን ህንፀታት ከም ዘፍረሰ ፋብሪካታት ከም ዝነቐለን ንጹሃት ከም ዝቐተለን ተዛሪበሎም ይኹን እምበር ኣብ ትግራይ ኣትዮም ብዝፈፀምዎ ምጽናት ዘርኢ ተስማዕሚዖም ዘካይድውን ናቱ ሰራዊት እውን ካብ ሻዕብያ ብዜና ኣስመልክዑ ኣብ ትግራይ ጆኖሳይድ ከም ዝፈፀመ ሰነዳዊ መጽናዕቲ ኮሚሽን መጽናዕትታት ጆኖሳይድ ትግራይ ኣብ ዘውፅኦ ሰነድ የመላኽት እንተኾነ ግን እቲ ቀዳማይ ሚኒስተር ምስ ሻዕብያ ብምዃን ኣብ ልዕሊ ትግራይ ዝተኣወጀ ቁሉዕ ጆኖሳይድ ወራር ብምቅላል ሰራዊት ኢትዮጵያ ኣብ ትግራይ መሰረተ ልምዓት ከም ዘየዕነወ ተዛሪቡ እዩ ንሱ ጉዳይ ጆኖሳይድ ትግራይ ብዝምልከት ኣብ ፓርላማ ተዛረብ እዚ ንመበል ሳልሳይ ግዜ እንትኸውን ፈለማም ናብ ትግራይ ኣብ ውሽጢ 15 መዓልቲ እንትንኣቱ ኣብ ሽረ ዓድዋ ኣክሱምን ዓዲግራትን ሰላማዊ ተቐተሉ ተዛሪቡ ነይሩ ብኻልእ ገጽ ድማ ኣብ ትግራይ ዝተፈጸመ ምጽናት ወለጋ ካብ ዝተኻየደ ግጭት ከም ዘይበልጽ ገሊጹ ነይሩ እዩ ሎሙ ድማ ኣብ ትግራይ ዝበጽሐ ሰፍ ዘይብል ዕንወት ብሻዕብያ ከም ዝተፈጸመ ብዕሊ ኣሚነሎም ቀዳማይ ሚኒስተር ኣብይ ኣሕመድ ሰራዊት ኤርትራ ናብ ትግራይ ከም ዘይኣተውን ብዕሊ ተዛሪቡ ምንባሩ ኣይዘንጋዕናን እንተኾነ ግና ሎሚ ሰራዊት ኤርትራ ኣብ ትግራይ ኣትዩ ህንፀታት ከም ዘፍረሰ ፋብሪካታት ከም ዝነቐለን ንጹሃት ከም ዝቐተለን ተዛሪበሎም ኣብ ትግራይ ዝተፈጸመ ጆኖሳይድ ንኤርትራ ጥራሕ ኣሕሊፉ ንምሃብ ዘቕረቦ መልእኽቲ ነንባዕሉ ዝወቃዕ እዩ ሰራዊት ኤርትራ ዝፈጸሞ ገበናት ብኢትዮጵያ ወይ ድማ ኣብይ ኣሕመድ ተዓዲሙ ጥራሕ እንተይኮነስ ተለሚኑ ከም ዝኾነ እውን ሻዕብያ ሰነዳት ከም ዘለዎ እዩ ዝገልጽ ዘሎ ቅድሚ 4 ዓመታት እውን እንተኾነ ህዝብን መንግስትን ኤርትራ እንተዘይሕግዘና ነይሩ እንታይ ክፍጠር ከም ዝኽእል ሕሰብዎ ክብል ንሻዕብያ ምምስጋኑ ኣይዝንጋዕን ብተወሳኺ ድማ ምስ ኤርትራ ዝተጀመረ ግጭት ብጉዳይ ዓሰብን ቀይሕ ባህርን ዘይኮነስ ብቐንዱ ምስ ኩናት ትግራይ ዝተሓዘ ምዃኑ እዩ ገሊጹ ዘሎ ሻዕብያ ኣብ ትግራይ ብዝፈጸመ ዝወለው ውድመት መሰረተ ልምዓት ምክንያት ናብ ኩናት ክነምርሕ ኢልና ነርና ኢሉ ቀዳማይ ሚኒስተር ኣብይ ኣሕመድ ንህዝቢ ትግራይ ህዝበይ ኢሉ ክጽውዖ ድማ ተሰሚዑ ኣሎ ህዝበይ ተሳቂዩ ኣለኹም መሰረተ ልምዓት ትዕንው ኣለኹም ዝብል መልእኽቲ ናብ ሻዕብያ ከም ዝለኣኸውን ተገሊጹ ኣሎ ንሱ ንገዱ አንዳርጋቸው ሻዕብያ ኣብ ትግራይ ዘውጽሖ ዘሎ ዕንወት ደው ክብል ልኢኸዮ ክብል ድማ ተዛሪቡ ኣሎ ኣብ ጉዳይ ምዕራብ ትግራይ ዘለዎ ህቡብ ቅዋም ዝገለጸሉ መደረ እዩ ተቃሊሑ ዘሎ ብርግጥ ጀነራል ታደሰ ወረዳ ኣብይ ኣብ ጉዳይ ምዕራብ ትግራይ ዘለዎ ቅዋም ቅድሚ 3 መዓልቲ ዕላው ምግባሩ ኣመልኪትና ናባኹም ኣብፅሕና ምንባርና ይዝከር እዩ ሕጋዊ መንግስታዊ ግዛት ትግራይ ዝኾነ ምዕራብ ትግራይ ሪፈረንደም ኣካይዱ ዕልባት ከም ዝግበረሉ እዩ ተገሊጹ ዘሎ ወረርቲ ሰፊሮም ዲሞግራፊን ታሪክን ብምቕያር እቲ ከባቢ ናይ ኣምሓራ ክኸውን ብዕቱ ኣብ ዝሰርሕሉ ዘሎ እዋን እዩ ሪፈረንደም ዝተኣወጀ እዚ ኣዋጅ እዚ ድማ እቲ ዞባ ናብ ትግራይ ከም ዘይምለስ ብዕሊ ዘረጋገፀ ይክሉ ተንተንቲ ስምዒቶም እናገለጹ እዮም እዚ ኣካይዳ ኣብይ ብወገን ትግራይ ከም ዝተነፀገ እውን ጀነራል ታደሰ ወረደ ተዛሪቡ እዚ ዝበሃል ዘሎ ድማ ኣስታት 1.2 ሚልዮን ዝኾነ ህዝቢ ምዕራብ ትግራይ ካብ መረበቱ ተፈናቂሉ ኣብ ኬንዳ መዓልታዊ ኣብ ዝሞተሉ ዘሎ እዋን እንትኸውን ብኣንጻሩ ድማ ካብ ካልኦት ከባቢታት ኣምሓራ ሰፈርቲ መፂኦም ንብረት ትግራዋይ ብምውራር ኣብቲ ዞባ ክነብሩ ድሕሪ ምግባሩ እዩ
بخالي قد رما قداي معراب تقراي مس مركاب أفدق بحري تتححي زلهم أتي كلمة منستر قداي عسب هبخا بمقبال كم زفتاح زتن بنقول مريت زبل ممارسي نتقراي زملكت مخانو زقلتو تنتنتي معراب تقراي نابردر كقرب كم زخلون يقلص اللوم أزي خمزي لنهالو حوحات زفتروم زلزولهم چاوچاوتا كم ناي عواف دمتي كم زرئمون تزاريبو يو عبز حلفة عبز ألم تزنبرا قجت سعيبو بركت زول تقارو تقادلتي بدوران چفچفة زچفچفة أتي قدم منستر قداي اتساراوي تملكيتو أبزهاو مبرهي بحوحاتي زازي زولو سراويت زفترو قجت عيس قنان كبل تزاريبو يوم سميت برتوريا نسلام فتون مدحانيتي كبلون تسالي قلون